ክቢድ ዘለና ይኹነታት ማለት እዩ እጅ ከመይና ንመሓይሾ ከም እግዚኣብሔር ፍቃዱ ክንርኢ ኢና በዓ ምናምን ከይድ ነዚ ዘብፅሐና እግዚኣብሔር ኣምላክ ስለ ዝኾነ ክንበፅሖ ኢና ድሓን ንዑኡ ሒዝና ማለት እዩ። ግን ኣብ መዝሙር መፂና ክንምለስ ከለና መዝሙር ብዙሕ ነገር ዘጠቃለለ እዩ። ስለዚኣ ድማ ቤተክርስትያንና እቲ መዝሙርና ካብ የራዳዊ መዝሙር ክወፅእ የብሉን ኢላ ትሰብኽ ወይ ድማ ትምህር ማለት እዩ። እዚ ቅድሚ ዝኣገረ ያሬዳዊ ድዩ ወይ ካልእ ድዩ ቅድሚ ምባልና መጀመርያ ክንፈልጦ ዘለና ነገር ኣሎ። እሱ እንታይ እዩ? ሓደ ገረብ ገረብ ኢሉ ክፅዋዕ ከሎ ብላዕሊኡ ክትሪኦ ከለካ እዚ ገረብ ዓብ ገረብ ክበሃል ከሎ ብምንታይ ስለ ዝተታሕዘ እዩ? በቲ ስሩ ስለ ዝተታሓዘ እዩ ከም ገረብ ቆይሙ ዘሎ ንሪኦ ማለት እዩ። ብደቂ ክንሪኦ ከለና እዚ ዓብ ገረብ ወይ ድማ ንእሽተይ ገረብ ካልእ ንብሎ ብስሩ ተታሒዙ ስለ ዝቆመ እዩ። ኣሕና ቤተክርስትያናት ከዓ ካብቶም ካልኦት ኣብያተ ክርስትያናት ዝፈልያ እዛ ቅድስ ቤተክርስትያንና ድማ ሱር መሰረት ስለ ዘለዋ እዩ። ሓንቲ መዓልቲ እዚ ሱራ እዚ ዝበሃል ዘሎ እንተተነቂሉ እቲ ኣብያተ ክርስትያን ከም ሽሙ ናይ ክንረክባን ኢና ኣናዲና እውን ክንረክባ ይንክእል ኢና። እዚ እንታይ ይክብለኩም ደደይ ዘለኹ መስለኩም? ንኣብነት ብዛዕባ ስርዓት ቤተክርስትያን ብዛዕባ ኣካየዳና ናይ ቤተክርስትያንና ብዙሕ ነቐፌታ ድመፅእ ኣሎ፣ ብዙሕ ነገር ኣሎ። ንስኻትኩም ትሑራት ኢኹም፣ ንስኻትኩም ከምዚ ኢኹም፣ ንስኻትኩም ከምዚ ኢኹም ዝበሃል ኣሎ ነገር ኣሎ። ክንግንዘቦ ዘለና ግና እዞም ከምኡ ኢሎም ንዓና ድነቕፉና ደለዉ ሱር ዘይብሎም ምዃኖም ጥራሕ ክንፈልጥ ኣለና። መጀመርያ ከመይ መስለኩም? ንኣብነት ኣብ ቤተክርስትያን ዝግበር ዝኾነ ነገር ግደ መዝሙር ንእሽተ ያቐሚጥና ፀኒሕና ዝኾነ ነገር ዝግበር ኣብ ቤተክርስትያንና ብስርዓት ዝተሓለወ እዩ። እንተዘይኮነ ስርዓት እንተዘይብልና ኮይኑ ንሕና እንተደይ ፀናሐና ኮይኑ ኣብ ነሶ ከብ ዝግበር ኣገልግሎት ክንካታዕ ዘመንና ምስ ሕለፍና እዮ። ከምቶም ካልኦት ማሕበራት ዝገብርዎ እመኑኒ፣ ንኣብነት ቅዳሴ ክግበር እንተኮይኑ ሕጂ ቅድሚ ቅዳሴ ምግባርና ስኒ ቁርባን ንቁረብ እንተዝብል ሓደ ሰብ ምስ ሰንበድና ነርና ኩላና እንተኾንኩም ትስንብዱ። ቅድሚ ቅዳሴ ምውድኡ ኣብ መጨረሻ ቁርባን ዝግበር ምሻን ሕና ንፈልጦ። ቁርባን ይቀድም ካብ ቅዳሴ ፀሎት ቅዳሴ ዝግበር ዘሎስ ቅድማ ይቀድም ተትበሃል ኩላህና ምስ ሰንበድና ነርና። እዚ ንምንታይ እዩ እንተይልና ሱር ስለ ዘለና እዩ። ሓደ ስርዓት ኣብ እንተዘይኮነ እዚ ነገር እዚ ዝመሰረ እንተደይህልወና ነብሲ ወከፋር እስቲ እንታይ ክንገብር ንጀምርና ማለት እዩ። ከምዚ ኣብ ሓደ ጉዳይ እውን ዋላ ውሽጢ ቤተክርስትያንና እውን ከይተረፈ ንክትዕ ድዕድም መገዲ እንዳምፅኡ ሰይጣን ዝቃለሰና ደሎ ብነብሶ ከፍ ኣርእስቲ ክንካታዕ እቲ ምስጋና ዝበሃል እቲ ውዳሴ ዝበሃል ብጎኒ ገዲፍናዮ ምስከና ነርና። ክብሪ ግን እግዚኣብሔር ኣምላኽና ኹን ብቅዱሳን ኣቦታትና እዚ ነገር ዝተሰርዒልና እዩ። ተረዲኹምኒ? እዚ ሃብቲ እዚ ልዕሊ ኩሉ ነገር ክንዕቅቦ ዘለና እዩ። ያሬዳዊ መዝሙርን ገለን ቅድሚ ምባልና ማለት እዩ። እዚ ኮር ነገር እዩ፣ በቃ ዝጠፍእ ነገር ኣይኮነን። እዚ ነገር እዚ ኣብ ዝጠፍኣሉ ግዜ እምነትና የለን ኩሉ ነገርና የለን ክትፈልጡ ዘሎ። እግዚኣብሔር ኣምላክ ግና ፍቓዱ ኮይኑ እዚ ነገር ዝሰርትልና ማለት እዩ። ስለዚ ንያሬዳዊ መዝሙር ንግደፍ ኣይንግደፍ ወይ ድማ ከምዚ ዘሰክፍሃሎ ነገር ክንኢልና ክንዛረብ ከለና ነዚ ርእስቲ እዚ ነዚ ኮር ሓሳብ እዚ ሒዝና ኢና ማለት እዩ። ሕራይ ያሬዳዊ መዝሙር ካብኡ ዝሓሸ ኣሎ፣ ብከምዚ ከምዚ ከምዚ ጌርናስ ንማሓይሾ ነገር ኣሎ ኢሉ ክመፅእ እንተተኸኣለ እውን እንተመፀ እውን ሕጂ ካብኡ ዝሓይሽ ክርከብ ኣይክእልኒ ናይ ቤተክርስትያን ተኣምን። ንምንታይ እዩ? ሓደ ተቐዳማይ ነገር እግዚኣብሔር ኣምላክ ዝልወጥ ኣምላኽ ኣይኮነን። ሓደ ግዜ ብቅዱስ ያሬድ ገይሩ እግዚኣብሔር ኣምላክ ዝሃበና ዝማሬ ዝበሊ ከምዘይምዃኑ ንኣሚንና ዋላ ስጋ ሕጂ እውን ዝበሊ ነገር ኣይኮነን። ኣብ ውሽጡ ከዓ እቲ ዝማርየ ናይ ያሬድ ዘሎ ኣብ ውሽጡ ከዓ ብምሉኡ ከዓ ትምህርትን ናይ ቤተክርስትያንና ዘለዎ እዩ። ዶግማ ናይ ቤተክርስትያንና ልክዕ ከምዚ መፅሓፍ ቅዱስ ዝኾነ ነገር ኣርስቲ ክንመፅእ ከለና ኣብ መፅሓፍ ቅዱስ ከም መወከስ እንጥቀመሉ እዚ ድማ መወከስ ናይ ቤተክርስትያንና እዩ። እዚ ኣብ ዝጠፋኣሉ ከዓ እታ ቤተክርስትያንና ላሕሊሓ ጠፊኣ ኣላ ማለት እዩ። ብቀሊሉ ክትርድእዎ ዘለኩም ኣብዚ ናይ ያሬዳዊ መዝሙር ብሕልፊ መፂና ክንሪኦ ከለና ብዛዕባ ጎይታና ንመድሓናን ኢየሱስ ክርስቶስ ክንዛረብ ንኣብነት ከለና ወይ ድማ መዝሙር ክንዝምር ከለና እቶም ኣቦታትና ብዝማሬ ብያሬዳዊ መዝሙር ኣብቲ ፍረ ነገሩ ኢና ንዛረብ ዘለና ሕጂ ኣብቲ ቃና ወይ ድማ ኣብቲ ዜማ ኣይኮንና ንዛረብ ዘለና።
እቶም ኣቦታትና እቲ ድርሰት ተደሪሱ ዘሎ ከመዮም ንእግዚኣብሔር ኣምላኽ ብኽብርዎ ነይሩ ወይ ድማ ከመይ ገይሮም እዮም ዝደርስሉ ነይሮም ኢልኩም ሓንቲ መዓልቲ ዋላ ከም ገለ ገይርኩም ሓሲብኩም እንተተፈጠኾምኩም ትድነቑ ኢኹም በቃ እዞም ሕጃ ንሕና ንኽብሮ ኢና ጎይታ ጎይታ ዝብሉ ብጣዕሚ ይዕሪፍኩም ምስናዓቅኩምዎ ነርኩም ማለት እዩ ይዕሪፉም ንእግዚኣብሔር ኣምላኽና ኣቦታትና ወይ ድማ እቲ ብዝማር ክመስግንዎ ከሎ እንታይ እዮም ዝብሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምባል ዶ ንእግዚኣብሔር ኣምላኽ ወይ ድማ ንጎይታናን መድሓኒናን ኢየሱስ ክርስቶስ ዝኽብሮ ጎይታይ ወይ ድማ ኢየሱሰይ ምባል ኢየሱሰይ ምባል ከምዓርካ ከም መሓዘካ ምግባር ኣሎ የኽብሮ ንእግዚኣብሔር ኣምላኽና ወይ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢልካ ምፅዋዕ ኣየናይቲ ክብሪ ዘለዎ ንሓደ ሕጂ ንኣብነት ፕሬዚደንት ኣሎ ኣብዛ ዓዲ እንታይ ኢልካ ኢኻ ትሰሚዮ ኣብዚ ግዜ እዚ ንኣብነት ትራምፕ ኢልካ እንተትፅውዖ ብበታ ሽሙ ትራምፕ ኢልካ እንተትፅውዖ ምስከሰሰካን ዲዓ ይፈልጥኒ ናይ ዓዲ ሕጊ እምበር ምስከሰሰካ ነይሩ ክብረዘንጥ ኢልኒ ኢሉ እንታይ ምስ ገበረካ ምስከሰሰካ ነይሩ ንሰብ እኳ ክንዲዝ እንዳሃሎ ንሓደ ዘይጠቅም ድዓ ንሓለቃ ዓሰርተ ኹን ዋላ ኮረኔል ኹን ወይ ገለ ኹን ነቲ ማዕርጉ መንጢኢልካ እንተተዛረቦ እንታይ ምስኮነ ነይሩ እንታይ ምስኮነ ሰብ ዚ ፈሊጡ እኳ ንዓይደ ሕስረኒ ዘሎ እዚ ብውሽጡ ገለ ኣለዎ ኢሉ ንዓኻ እንታይ ምስ ገበረካ ስለዚ እቲ መዝሙር እንብሎ ከዓ ይዕሪና እውን ደሰንብደና ኣብ ካልእ ቁርብተይ ክኺድ ክብል ከሎ ደሰንብደና ዘሕዝነና መጀመርያ እትቐኑ ነገር ኣፍረ ነገሩ ስለዝዝምብል እዩ ኣፍረ ነገሩ ብከምዚ መልክዕ ብጎይታና ንመድሐና ኢየሱስ ክርስቶስ መፂና ኣለና ብካልእ መፂና ድማ ድሓን እንታይ ኣለዎ ዝሞ ንግበር ከምዝተገበርና ዝበለፀ ዝማዕበለን ድዩ ዝሓሸን ድዩ ኢልና ዋላ ናኡ ፅግዕ ክንብል እንተደለና እቲ ቃል እቲ ፍረ ነገሩ ዘምፁልና ካልእ መልክዕ ዝሓዘ እዩ ካብ እምነትና ደዘንብለና እዩ ሱርና ዝበትከልና እዩ ከምታ ንገረብ ዝበልናያ ሂወት ደህልዋ ወይ ድማ ክትወደቕ እትኸውን እታ ቤተክርስትያን እውን ብጌራ ተዓኑ ትጠፍእ እያ ማለት እዩ ኣንሕና ኢና ከዓ መጀመርያ ንጠፍእ ስለዚ እቲ መሰረት እቲ ህወት ኣበይ ዘሎ ንቦታትና ከዓ ንኣብነት ዘይጠቅም ዘይረብሕ ነገር እንተዝኸውን እዚ ነገር እዚ ንቦታትና ንክንዲዝ ዝኣክል ካብ ራብዓይ ክፍለ ዘመናት ሒዙ ስጋዕ ሕቺ ክንደይ ክፍለ ዘመ